ኣሽፈራይ፣ ኣብ ፈቖዶ ትራክቢ፣ እንዳ ኣቦይ ርጉም ክንደይ ሰብ የእምሮ ኣስሒታ። ኣይትፈልጥን ኢኻ ንስኻ፣ ንሕና ንፈልጥ፣ ክንነግረካ ኢና ኣብ ኤርትራ እንታይ ከም ዝግበር። ኔርናዮ ኢና፣ ሃገርና ሕማቓን ጽቡቓን ንፈልጣ ኢና። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ንሶም ዝናነይና ደስ ዝብሉ ቪድዮታት እኒአው። ሓደሽቲ ቤተሰብ ኣለኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽድ ናብዞም ቪድዮታት ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ፣ እዚ ኣብዚ ዘላ ሓውና ምስ ጀዲዳ ዘላቶም ቪድዮ ኣላ። እስኪ እዛ ቪድዮ ሪና ንመለስ ኣሕዋት። ሕቶ ክሓተካ እየ። ኦኬ። ኣብ ኤርትራ ዝሸኮራ ኣዋልድ ኣበይ ይርከባ? ኣበይ ከተማ? ኣብ ኤርትራ ዝሸኮራ ኣዋልድ ኣበይ ከተማ ይርከባ? Yes, sir. ሓቂ ክዛረበካ ወላ ክሕስወካ? Of course፣ ናይ ብሓቂ። ኩለን ጽቡቓት እየን። ኩለን? ኩለን ጽቡቓት እየን። ኣታ ንዓባ ሓንቲ ምረጽ፣ ሓንቲ ዓዲ ኸ እንተመሪጽካ? ኣነ ዳ ኣትካሮ። ኣበይ? ኣትካሮ። ኣትካሮ? ደቂ ኣትካሮ ማራ። ወይ ጾሮና፣ ጾሮና። ጾሮና? ጾሮና፣ እያ፣ ጾሮና። ኦኬ። ዝዓበኹሉ ማለት እዩ። ኦኬ። ስለ ዝዓበኸሉ ንዓ መሪጽካ ማለት እዩ። ተወይለ ዝዓበኹሉ። ደቂ ኣስመራ ኸ? ደቂ ከረን ኸ? ደቂ ተሰነይ ኸ? ኢልና እኮ ኩለን ጽቡቓት እኮ ኢልና። እስኪ ኣሕዋት ሓሳብኩም ኮመንት ላገለጽኩም ኣብዚ ቪድዮ እዚ ሓሳብ እንተሃሊኩም ንቐጽል እስኪ ናብቲ ቀጻሊ ዘሎ ቪድዮና። ኣብዚ ስሜር ሽኮር ተረዳእያ ኣዝማሪኖ ጓልና ትብጻሕካ ኢሎምኻ። ኣታ ድይብ ኢልኩም ደይትብሉለይ፣ ድይብ ኢልኩም ሲ ዘይተስምዑለይ፣ ኣፉ ኣፉ፣ ኣፉ ኣፉ ዘይተትሕዙለይ። ሎማዓንቲ እስከ ሰብኡት እምቢዒ፣ ሎማዓንቲ እስከ ሓደ ክልተ ሰብኡት ኢኻ እስከ እሂን ምሂን። ኣነ እኮ ሜሪ እስሕቕ ኮይነ፣ ሽግረይ እሳ እያ በቃ። ሕማመይ ንደገ ከውፅእ ኣይክእልን እየ በቃ። ስቕ ኢለ እንዳሰሓቕኩ እየ ዝነብር። ሶ ስምዒ፣ ስምዒ። ኤርትራዊ ኣርሲኑ ኣርሲኑ ኣብ መርዓ ኣብ ሓዳር ከእትወካ ክእል እዩ። ኣብ ሓዳርን መርዓን ምስ በጻሕካ ግን ኣለቅሓኒ ኢልካ ኣይለቅሓካን። ሕጂ ንሕና እንታይ ንገብር ኣለና? ኣነ ነግረኪ ኣለኹ። በዚ ኣጋጣሚ መልእኽተይ ከመሓላልፍ። ኣነ ኣብ ቻይና ሓዳር ኣለኒ። ግን ኣብዚ ኤሮጳ ይደሊ ኣለኹ ተወሳኺት። በዚኣ ክትሓበረኒ ትኽእል ሰብ ተላ፣ I'm ready። ሜሪ፣ ስነ ስርዓት እንዶ ግበር። ኣነ እኮ ከምኡ ክትብለኒ ከለኻ፣ you know፣ ሀርተይ ዲቫይድድ ትኾን ኣላ። ሶ ከመይ ኢልካ ኢንግሊሽ ብሓቂ ተሐጉስኒ ኣለኺ። እዚ ኢንግሊሽ መጻጽፍዮ ዘለኺ ክነግረኪ ይክእል። ሜሪ፣ ኣይትላገጽ እንዶ። ብልቢ። ሀርት ናተይ ተመቂለን ገለመለ ኣሐጒስክኒ። ሜሪ፣ በጃኻ እንዶ። ሰብ እንዶ እቱ፣ በጃኻ እንዶ። ኣነ እኮ ከቢዱኒ። ቆልዓ፣ ኖርማል ኮንክባ ተዛረቢ፣ እቲ ዘለናዮ ሰዓት ተረድእዮ። ከባቢ 11:30 እኮ እዩ ዘሎ ብኣና። መጋርያ ኣጊርና ኸነዕል። ኣንታ ሎሚ መን መጋርያ ኣጒድላ ምስ እዩ? ኣንቲ መጋርያ ገይሩ መጥበስኹ ሰላም ዘይትብኒ። መጋርያ ክትብሊ እኮ ጽሚምክና። ወይ ሜሮን፣ እስኪ ሓሳብ ተሃሊኩም ሓሳብ ግለጹ። እዚ ቪድዮ ንቐጽል። እስኪ እዚ ኸዓ ናይዞም ኣቦና ሓንቲ ደስ በሃሊት ቪድዮ ኢና ርኢና ንመለስ ኣሕዋት። የስ። Him running in the What are you? Seven. እስኪ ኣሕዋት ናይዞም ኣቦና ቪድዮ ከምቲ ዝርኤኹሞ ዝመስል እስኪ ሓሳብ ተሃሊኩም ሓሳብኩም ኮመንት ግለጹ። ንቐጽል እስኪ። ሄይ ብጻይ ቁኑዕ፣ ተታሒዝካ ዶ? እዚ ድዩ እቲ ቲክቶከር? እዚ እንድዩ እቲ እንዳተጻረፈ ዝፈመሰ? ኣታ ሰክቱን። እዚ ድዩ ንሰበይቱ ናይ መን እዩ ዝጥንሲ ኢልዋ? እዚ እንድዩ ኣብ እንዳ በርገር ሽጋራ ዝወልዕ? እዚኣ ድያ ኣብ ግዜ ጸልማት ሰከንድ ሃንድ ኮንዶም ዝሸጠትልካ? ኣታ ሸይጥለይ ጥራሕ ኣይኮነን ኣደዳ ቆልዑ እውን ገይርኒ እዩ። ኣብ ክንደይታ ነብሱ ክላኸፍ መዓት። ስምዓኒ፣ ሕጂ ዶ ጽቡቕ ኣብ ሸዊት ዕድሜኻ ክትመውት? ብዕያልካ ሳጓ ከማን ዘይወጻእካ፣ ኢሂታ፣ ኢሂታ ሒዝኩሞ። እዚ ድዩ እንተን ሓራሙዝ ተሩ ዝእትዎ? ከልዮ ጥራሕ ሎማዓንቲ ሪፕ ኢለን ክእትዎ እየ። ኦ፣ ብስምዒት ኢና ንጻወት ሎማዓንቲ። ከልዮ እሞ ካበይ ኢና ንጅምር? መንጋጋ ክፈርስ ኣሎ። Good luck, bro. ኣታ ሓደ ጉንዲ እንታይ ጌርኩም? እስኪ እዚ ኸዓ ግደፍ፣ ግደፍ፣ ፍስሃየ ግን ናይ ኢድካ ኣይትስኣን። ውይ። ምስኪን። ሕቖ ተመሊጡ። ናብራ፣ ናብራ እምቢ ኣሕዋት። እስኪ እዚ ኸ ኣብዚ እንደሎ ሓውና ርኢና ንመለስ ኣሕዋት። ኣባይካ ኮንካኒ ለሚነ ለሚነ። ርኢናዮ ኢና በቃ፣ ርኢናዮ ኢና ይኣኽለና። ይኣኽለካ ብሩኽ ዘርኢ ርኢናዮ ኢና። ኣውርዶ እዚ ኢድኻ። እሺ፣ ከምዚኣ ይብል ኣለካ። መጀመርያ ከምዚኣ ገይርዋ ረእይዋ እያ እዚ። ብቻ እስኪ ትርጉም ተሃልይዎ እዚ ታቱ ብጣዕሚ ሓሪፍ፣ ተለይብሉ ካ ከቢድ እዩ። ንቐጽል። ኣብዚ ስሜር ሽኮር ተረዳእያ ኣዝማሪኖ ጓልና ትብጻሕካ ኢሎምኻ። ኣታ ድይብ ኢልኩም ደይትብሉለይ፣ ድይብ ኢልኩም ዘይተስምዑለይ ኣፉ ኣፉ። ሜሮን። ዘንጢለናናየን ክንዘንጥለን ኢና ክሳብ ክንደይ ተስኢልና ክንሓልፎ። ኣብዚ 21 ክፍለ ዘመን ኣብዚ እዋን እዚ ማለት እዩ፣ ኣብዚ ማዕቢሉ ዘሎ ግዜ መንጃ ፍቓድ መምርሒ ማኪና እንተዘይብልኪ፣ ሕው ሳይክል ዘዊርኪ ዘይትኽእሊ ተኾንኪ ከኣ እሞ ከደደ ሓምቢስኪ ከኣ ኣይትኽእልን ኢኺ። ስለዚ ኣለርጂ ኣለኪ፣ ማይ ምእታው ገለ ኣይትፈቱን ኢኺ። ዓዘዘ በረኻ ንኺድ ንዘወር ሃይኪንግ ንግበር ተባሂልኪ ከኣ ኖ ይሰልችወኒ፣ ነዊሕ ክጓዓዝ ኣይክእልን፣ በረኻ ምኻድ ይፍርሓኒ ትብሊ እንተኾንኪ፣ ኣወዳት ኣማሪጽኪ ዴት ናይ ምግባር መሰልኪ ቀንጢጥናዮ ኣለና። ተቐንጢጡ ኣሎ። ዳግማይ ነዚ ኩሉ ዝማልእ ክትመጻኺ መሰልኪ። ምስኪናይ፣ ኣይቕንጠጥ፣ እስኻ ትቕንጠጥ እምበይ ይቕንጠጥ። ሰንማ ኣሕደግ እስኪ። ክንደይ ነገር ለየውፀላ። እዋ። የለ ይሳኻይ። እዋ። በልኪና። ምስኪናይ። እሺ፣ ቀጽል እስኪ። እንዱ ዝብል ኮንዶም መጺኡ ኣሎ ኣብ ኤርትራ። ያማን ዓለም ተቆጻጺራ ኢና ወደደይ ማዓረይ ግድን እምበሪ። ኮንዶም ኣይኮነን ከረዳእካ። ኩስቱማኻ፣ ኩስቱማኻ ዕንዱ ዝብል፣ ኩስቱማኻ ዕንዱ ዝብል ሽም ኣለዎ። ከምኡ መጺኡ ኣሎ፣ ተዘርጊሑ ኣሎ። ረጂ ናይ ጓል ኣንስተይቲ፣ ኩስቱማ ናይ ወዲ፣ ኩሉ በቃ ዓለም ሙሉእ እየ። ኣብ ኩሉ ዓለም ፋሕ ኣቢለ እዮም። ካብ ማን ከምዚ ናይ በዓል ሊድል፣ ኣዝዳ፣ ገለገለ ዝበሃል፣ ሪኻ በዓል ቴስኮ ገለ ዝበሃል፣ ከምኡ ዓቢ ካምፓኒ ዘለና ኣነ። ወዲ ፋራ። ኣይ ዕንዱ። እሺ። ተስፋ እንዲ ንቐጽል። ማለት ኣብዚ ኸዓ እስኪ ብስራት ጽምዶ ካብ ኣሜሪካ። ማለት ብጾት እቲ እንኮ ናይ ቁጠባ ሰውራ ብመስኖ ቴክኖሎጂ እዩ ዝግበር። ዝብገስ። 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 እወ፣ ብገስ። ዓወት ንሓፋሽ። ዓወት ንሓፋሽ ኢሉ ኣሎ። እወ፣ ከምኣ ኢሉ ኣብኣ ጽሒፉ ኣሎ። ኣብዛ መጽሓፍ እዚኣ ከምኣ ኢሉ ጽሒፉ። ሪኢኹም ፕረዚደንትና። እወ። ኣነ ወደሰት፣ ወደሰት ውድሽ ክትብሉኒ ትኽእሉ ኢኹም። ወደሰት ተዓገስ፣ እንዳ ኣቦይ ተዓገስ ከም ትፈልጥዎም ሓፍቶም እየ ንበዓል ርግኣት፣ ርግኣት ዕጉስ። ኣብ ሲያትል ኢና ንቕመጥ። ሲያትል ተቕመጥ ሲያትል። ንርግኣት ከዓ ንራኸብ ኢና። በዚ ኣጋጣሚ እዚ ሰላም ትብለኩም ኣላ። እምበኣር ሕጂ በቃ ፌስቲቫል፣ ፌስቲቫል ኩሉ በቃ ክንብል በቃ ብታሕጓስ ፍንጭሕ ኢልና ኢና ውዒልና። በቃ ነበርኩም ፀሓይ ሂባ ሂባ ሓዲጋሃኒ ዝገደፈልና የብለይን። ሕጂ በቃ ኩሉ ሰላም፣ ፍስሃ፣ ሓጎስ። እንታይ ከምኡ ኣሎ፣ እንታይ ከምኡ ኣሎ። ዝበዓል እንዳይ ከዓኒ ዳላስ ኮስተር እዩ ዝበሃል ትላለየዎ። እሱ ከዓ ብታሕጓስ ፍንጭሕ ጽምዶ ጽምዶ ክብል ውዒሉ እሞ እስከ ድሕን ተላለየኒ። ሰላም፣ ኣነ ዳላስ ፋስተር እየ። ኣቲ ዝሓለፈ ሰሙን ኣብ ሲያትል ፌስቲቫል ንኤርትራውያን ኣብ ዳያስፖራ ጽቡቕ ነይራ። ዝበለጸ ዓይነት ኢቨንት ነይራ። እስኪ ኣሕዋት ናይ ጽምዶ ቪድዮ ከምቲ ዝሪአኹሞ እዩ ዝመስል። ጽምዶ ጽቡቕ እያ ዘላ፣ ጽቡቕ እያ ትኸድ ዘላ። እስኪ ሓሳብ ተሃሊኩም ሓሳብኩም ግለጹ። ንቐጽል። እዛ ናይ ኢሳያስ ካብ ቤት ጽሕፈቱ ኮይና፣ ካብ ቤት ጽሕፈት ናይ ዓዲ ሃሎ ማለት እዩ፣ ንህፃውንቲ ኣኪቡ እንታይ ይብሎም ኣሎ ስምዕዎ። እቶም ቆልዑ ከዓ ካበይ ከም ዝመፁ፣ ኣብ ኤርትራ ዝቕመጡ ድዮም ወላ ካብ ደገ ከም ዝመፁ እውን ርዱእ ነገር እዩ፣ ክርድኣኩም እዩ። ናብታ ናይ ኢሳያስ ቪድዮ ከሰጋግረኩም። ናይቲ ሃገር ኣቦታትና ዘፅሑልና ዝመሬት ዝፀናሓና ዘሐየድናዮ እሱ እዩ። ዝውረስ ሕድሪ እንድሕር ኣሎ፣ እዞም መንእሰያት እዚኣቶም ከዓ ንዓኣቶም ቅድም ክሕዝዎ ኣለዎም። ስለዚ እቲ ሲስተም ናይቲ ቫልዩስ ንዕኡ ፅቡቅ ገይሮም ክሕዝዎ ኣለዎም። ፅባሕ ንግሆ ተረከብቲ ሃገር እዮም። ሕድሪ ተሰኪሞም ሃገር ክሃንፁ እዮም። ናፅነት ልኡላውነት ናይታ ሃገር ክከላኸሉ እዮም። ናቶም እዮም ሓላፍነት ናይታ ፅባሕ ዝመፅእ ቀፃልነት ዘለዎ። ሃገር ክትህነፅ እንድሕር ኮይና፣ ሃገር ክትህነፅ ድማ ንሳቶም እዮም ክሃንፅዋ። ሃገር ብምንታይ ትህነፅ? ሃገር ክዳድሎ ወፅኡ ኣይኮነን። ሰብ ኣሎ ማለት፣ ሰብ ኣሎ ማለት ከዓ መንእሰያት ኣለና። እንታይ ትገብር ሃገር ክትሃንፅ ትመሃር። ትምሃር ትምሃር፣ ላዕሊ ትኸይድ ላዕሊ ትኸይድ፣ መወዳእታ የብሉን። ኣብዚ ተሪፈ ተኾሊፈ ዝበሃል ነገር የለን። ፍልጠት ይውስኽ፣ ፍልጠት ይውስኽ፣ ትምህርታት ዝለዓለ ደረጃ። ብዲግሪ ተመሪቕካ፣ ብማስተርስ ተመሪቕካ፣ ዶክተር ኮይንካ፣ ልዕሊ ዶክተር ትኸውን ትክእል ኣለካ። መወዳእታ ዘይብሉ ጉዕዞ እዩ። መንእሰይ ቅድም ቀዳድም እተን ቫልዩስ፣ እተን ክብርታት ናይቲ ሃገር፣ ናይቲ ህዝቢ፣ ነተን ልዕሊ ኣብ ዝባኖም ዝስከምዎ ነገር ዝቕየር ኣይኮነን። ዓሚ ከምዚ ነይሩ፣ ጽባሕ ከምዚ ክኸውን እዩ ዝበሃል ስለ ዘየለ፣ ንሳተን መሰረት። ንዐኣን መሰረት ጌርካ ግን ፍልጠት፣ ፍልጠት ሞያ ማለት እዩ። ሞያ ከተጽንዕ ኣለካ። ሃይ ስኩል ኣለኹም፣ ኮሌጅ ኣለኹም፣ ኣብ ዘለኹም ኣለኹም፣ መወዳእታ የብሉን። ቀጻሊ፣ ቀጻሊ፣ ቀጻሊ ፍልጠት፣ ዝውስኽ ፍልጠት። እስኪ ኣሕዋት፣ እዚ ናይ ኢሳያስ ቪድዮ ከምቲ ዝረኣኹሞ እዩ ዝመስል። እስኪ ሓሳብ ተሃሊኩም ሓሳብኩም ኮመንት ግለጹ። ንቐጽል እስኪ። ብድንግልናኣ ዘላ ጓልን ድንግልናኣ ዝፈረሰ ጓል ኣንስተይትን ኣብ ሪሌሽንሽፕ ዘጋጥመን ቻሌንጅ። ሓንቲ ምስ ድንግልናኣ ዘላ ጓል ኣንስተይቲ ኣፍቃሪ ሒዛ፣ ኣፍቃሪኣ እንተ ደኣ ንጾታዊ ርክብ ሓቲትዋ፣ እሳ ኸኣ ኖ፣ ኣነ ድሕሪ መርዓ እየ ጾታዊ ርክብ ክንፍጽም ንደሊ እንተ ደኣ ኢላቶ፣ ቀጨውጨው እንዳበለ እንዳዕገርገረ ክቕበላ ይኽእል እዩ። ሓንቲ ድንግልናኣ ዘፍረሰት ጓል ኣንስተይቲ እሞ ከኣኒ ኣፍቃሪኣ ድንግልናኣ ከም ዝፈረሰ እንተ ደኣ ፈሊጡ፣ ንጾታዊ ርክብ እንተ ደኣ ሓቲትዋ፣ እሳ ከኣኒ ኖ፣ ድሕሪ መርዓ እየ ጾታዊ ርክብ ክንፍጽም ንደሊ እንተ ደኣ ኢላቶ፣ ብጣዕሚ እዩ ዝኸብዶ። ብጣዕሚ እዩ ዝኸብዶ። ነዚ ነገር እዚ ፈጺሞም ክቕበልዎ ብጣዕሚ እዮም ዝሽገሩ ደቂ ተባዕትዮ። እዚ ዝብሎ ዘለኹ ደቂ ኣንስትዮ ሓቂ ድዩ መጀመርያ? እስኪ ኣሕዋት፣ ናይዚ ሓውና ቪድዮ፣ እቲ ቪድዮ ከምቲ ዝረኣኹሞ እዩ ዝመስል። እስኪ ሓሳብ እንተሃሊኩም ሓሳብኩም ኮመንት ክትገልጹ ትኽእሉ ኢኹም። እስኪ እዚ ከዓ ናይ መጨረሻ ቪድዮና ኣሎ። ኣብዚ ዘሎ ቪድዮ ርኢና ንመለስ ኣሕዋት። ሰላም ሰላም የሕዋት፣ ሎሚ ሳድ ኒውስ ኣለኒ። እዚ ወዲ ፊልሞን ኣንድ መካየን ዕድሙ 32 ኣብቲ ግዜ ክራይም ዝፈጸመ ሓንቲ ሓፍትና ልዋም በረኸት ትበሃል ግርልፍሬንድ ናቱ ነይራ፣ ጠኒሳ ነይራ 6 ወርሒ። እሱ ግን ኣይኸኣሎን እቲ ነገር፣ ስለ ተመርዕዩ ነይሩ። ሰበይቱ ኣብ ኡጋንዳ ነይራቶ፣ ነቲ ግርልፍሬንድ ግን ብጣዕሚ ሕማቕ ትሪት ይገብራ ነይሩ። ዋላ እቲኦም ኔይበርስ እንታይ ይብሉ ነይሮም፣ ሓደ ግዜ ርኢናዮ፣ ገጻ ገለ ይሃርማ ነይሩ። ኤኒወይስ፣ ማማይ ኣብ ከብዳ ነይሩ፣ ጓል እያ እቲኣ ቤቢ። ድሕሪ እንታይ ገይሩ፣ ኣብ ክሳዳ ብኻራ ገይሩ እቲላ ኣብቲ ገረብ ገዲፍዋ ማለት እዩ። ኩሉ ቴሌፎናታ ገለ ምስ ወሰዶ ኢንቨስቲጌሽን ተጀሚሩ። እቲኣ ሓፍትና ልዋም ከኣኒ 2 ሰዓት ብህይወት ነይራ፣ ስትራግል ትገብር ነይራ፣ ሓገዝ ገለ ክትረክብ። ኣብ መጨረሽታ ንሳ እቲ ማማይ ከዓ ሓሊፋ። ኤመርጀንሲ ወሲዶም ኣብቲ ሆስፒታል ከብዳ ሲ ሰክሽን ገይሮም ከፊቶም ንማማይ ከድሕንዋ ፈቲኖም፣ ግን ኣይኮነሎምን። ፊልሞን ከኣኒ ምስ ሓተትዎ፣ እንታይ እቲ ጉዳይ ገለ፣ ኣነ ኣይገበርክዎን፣ ኣክሲደንት እዩ፣ ባዕላ ነብሳ ከምዚ ከምዚ ኢሉ ምኽንያት ሂቡ። ምኽንያት ክህብ ከሎ ከዓ ስለምንታይ ሞ ቴሌፎን ገለ ወሲድካ ኣብኡ ትገድፋ ገለ ሓቲማ፣ ዋላ ብላድ ቴስት ከድልየኒ እዩ ነቲ ማማይ ገለ ምኽንያት ሂቡ። ኤኒሃው የሕዋት፣ ጁላይ 8 2025 ፊልሞን ከኣኒ ሞይቱ ኣብ እስር ቤት። ሕግታት ኣሎ ነቲኦም ክራይም ገበን ገለ ዝሰርሑ፣ ዋላ እቲ መንግስቲ ገለ እንድሕር ዘየጥፍኣኩም ክትእሰሩ ከለኹም ሕግታት ከኣ ኣሎ ኣብቲ እስር ቤት። ምስቲኦም እሱራት ንቆልዑ ዝዕምጽ፣ ንማማይ ዝቐትል፣ ንደቂ ኣንስትዮ ዝሃርም ናቶም ከኣ ክስታይ ኣለዎም ሕግታት። ብኣኻ ኣነ ኣጥፊኦሞ እየ ዝብል ግን ኢንቨስቲጌሽን ጭብጢ ስለ ዘየለ ኢንቨስቲጌሽን ንገብር ኣለና። ስለምንታይ ተቐቲሉ ኦር ሞይቱ ድዩ፣ ሃመሳይድ ድዩ፣ ንነብሱ ድዩ ገለም ኢንቨስቲጌት ይገብርሉ ኣብቲ እስር ቤት ማለት እዩ። ሞራል ኦፍ ዘ ስቶሪ የሕዋት፣ ተጠንቀቑ፣ ኣስተውዒልኩም ኪዱ። ፍቕሪ ገለ እንድሒዙኩም ብሓቂ ኪዱ። እንድሕር ወሊድካ the end of the world ኣይኮነን። ቢዩቲፉል ቤቢ ወሊድካ እንድሕር ተፋቲሕካ ጸገም የለን። ሰብ ምቕታል ምሕራድ ገለ ግን ተጨኒቕካ ሓገዝ ርኸብ። ተጨኒቕኩም ካውንስሊንግ ርኸቡ። ህይወት ኣጥፊእካ ግን ዋላ ሓንቲ ዘዋጽኣካ ነገር የለን። ኣምላኽ ኣይርስዕን እዩ። ኣምላኽ ኩሉ እዩ ዝርኢ ዘሎ። ሕጂ ከኣኒ ባዕሉ ብህይወትካ፣ ህይወቱ ከኣ ሓሊፉ ዝወዲ። መንግስቲ ሰማይ የዋርሳ ንልዋም በረኸት፣ ነቲ ኣማማይ ከኣኒ ዋላ ነዚ ሓወና መንግስቲ ሰማይ የዋርሶ። ዋላ ኢቭል ስራሕ፣ ኢቭል እዩ ዝወዲ፣ ግን መንግስቲ ሰማይ የዋርሶም ኩሎም። ኣሜን። እቲ ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ እናገበርኩም። ፒስ፣ ይመችኩም ደቂ ዓበይቲ።